ኢትዮጵያ ኣብ ውሽጢ መሬት ሶማል ኣብ ልዕሊ ግብረ ሽበራዊ ዕቶ ጎጀለ አልሸባብ መጥቃዕቲ ነፈርቲ ከም ዘፈጸመት ተገሊጹ። ነዚ ብዝምልከት ማዕከና ዜና ሶማል ኢትዮጵያ ኣብ ውሽጢ መሬት ሶማል ኣብ ልዕሊ አልሸባብ መጥቃዕቲ ነፈርቲ ተፈጽም ኣላ ዝብል ዜናታት ክዘርግሓ ጸንሓ ኮይነን ሕጂ ድማ ሚኒስተር ምክልኻል ሶማል ዓብዱልቃድር መሐመድ ኑር ኢትዮጵያ ንአልሸባብ ዕላማ ዝገበረ ደብዳብ ናይ ነፈርቲ ከም ዝፈጸመት ዕላው ገይሩሎ። ሚኒስተር ምክልኻል ሶማሊያ ኣብቲ ነዚ መጥቃዕቲ ኣመልኪቱ ሂብዎ ዘሎ መግለጺ ሓይሊ ኣየር ኢትዮጵያ ኣብ ሶማሊያ ዞባ ማእከላይ ሸበለ ኣብ ልዕሊ ዕላማታት ናይ አልሸባብ መጥቃዕቲ ነፈርቲ ኣካይዲ ኢሉ። ሚኒስተር ምክልኻል ሶማሊያ ዓብዱልቃድር መሐመድ ኑር ኣብ ዝሃቦ መግለጺ እቲ ኢትዮጵያ ኣብ ልዕሊ ዕርድታት አልሸባብ ዝፈጸመቶ መጥቃዕቲ ሚሳይላት ዘካተተ ከም ዝነበረ ክገልጽ እንከሎ እቲ መጥቃዕቲ ከዓ ብኣፍልጦ መንግስቲ ሶማሊያ ከም ዝተፈጸመ እውን ገሊጹ። ንሱ ነዚ ኣመልኪቱ ኣብ ሶማሊያ ዝኾነ ይኹን ዝፍጸም መጥቃዕቲ በዘይ አፍልጦ መንግስቲ ሶማሊያ አይፍጸምን እዩ በፈላይ ድማ መጥቃዕቲ አየር በዘይ አፍልጦ መንግስቲ ሶማሊያ አይፍጸምን በመባል መንግስቲ ሶማሊያ እቲ መጥቃዕቲ በአፍልጦ ከም ዝተፈጸመ ገሊጽ እዩ። በዛዕባ እቲ መጥቃዕቲ ዘብጽሖ ጉድኣት ይኹን ዕንወት ብዝምልከት ግን ዝርዝር ሓበሬታ ኣይሃበን። እቲ ሚኒስተር ኣብ መግለጺ ወሲኹ እዚ ሕጂ ኢትዮጵያ ኣብ ውሽጢ ሶማል ኣብ ልዕሊ አልሸባብ ፈጺማቶ ዘላ ናይ ነፈርቲ መጥቃዕቲ ነቲ ኣብ መንጎ ሶማሊያን ኢትዮጵያን ንዓበየ ዝኸይድ ዘሎ ናይ ጸጥታ ምትሕብባር ዘጉልሕ እዩ ክብል እንከሎ ኣብ ቱርኪ አንቃራ ዝተፈረመ ስምምዕ ከዓ ሓበራዊ ጻዕርታት አንጻር አልሸባብ ንምሕያል ዝጠቅስ ከም ዝነበረ እውን ገሊጹ። ኢትዮጵያ ኣብ ማእከላይ ዞባ ሸበለ ከምዚ ዓይነት ናይ ነፈርቲ መጥቃዕቲ ክተካይድ እዚ ድሕሪ ነዊሕ ዓመታት ናይ መጀመርታ ኮይኑ ነቲ ሓይልታታ ከም ኣካል ተልእኾ ሕብረት ኣፍሪቃ ኣብ ሶማል ክጽምበር ምዃኑ ዘረጋገጸ መግለጺ ሕብረት ኣፍሪቃ ድሕሪ መውጽኢ ኢትዮጵያ ነዚ መጥቃዕቲ ፈጺማ ዘላ። ኢትዮጵያ ኣብ ልዕሊ አልሸባብ ናይ ነፈርቲ መጥቃዕቲ እትፍጽም ዘላ ሰራዊት ሶማል ብናይ ሕብረት ኣፍሪቃ ናይ ዓቃብ ሰላም ተልእኾ ከምኡ ድማ ኣሜሪካን ካልኦት ሃገራትን ደገፍ እንዳተገብረሎ ኣብ ልዕሊ አልሸባብ ሓያል መጥቃዕቲ ከፊቱ ኣብ ዘለወሉ እዋን እዩ። እዚ ከምዚ ኢሉ እንከሎ ድማ ሰበስልጣን ሶማል ኣብ ርእሰ ከተማታ ሃገር መቃዲሾ ሓያል ናይ ጸጥታ ስጉምታት ኣጽኒዖም ምህላዎም ተሓቢሩ። እዚ ውሳነ ተወሲዱ ዘሎ ከዓ ብናይ ኣሜሪካ ትካላት ስለያ ኣብ ማዕረፎ ነፈርቲ ናይቲ ሃገር ከቢድ መጥቃዕቲ ንምክያድ በገብረ ሽበራውያን ሓይልታት ምድላዋት ይግበር ኣሎ ዝብል ሓበሬታ ንመንግስቲ ሶማል ድሕሪ ምውሃብ እዩ። መንጎ ኤርትራን ኢትዮጵያን ዘለዎ ጥሪ ይቕጽል ኣብ ዘለዎ እዋን ኣብ ማሕበራዊ ገጻት ኢንተርኔት ብኢትዮጵያውያን ምስ ባሕሪ ብዝተሓዝ ዝርጋሕ ዘሎ ጽሑፋት ከምኡ ድማ መንግስቲ ኢትዮጵያ ብመንገዲ ማዕከናቱ ብዛዕባ ኤርትራ በተደጋጋሚ ዘውፅኦ ዘሎ መግለጺታት ገና ይቕጽል ኣብ ዘለወሉ ግዜ ሚኒስተር ዜና ኤርትራ የማነ ገብረ መስቀል ግሕስ ኣብ ከንዲ ትስተር ትግተር ዝብል ምስላ ኣሰንዩ ነቲ ብወገን ኢትዮጵያ ኣብ ናይ ፖለቲካ ዓንኬላታ ከምኡ ድማ ኣብ መንጎ ንዓ ወኪሎም ኣብ ማሕበራዊ ገጻት ኢንተርኔት ጽሑፋት ዝዘርግሑ ወከልታ ዝርጋሕ ዘሎ ኩና ዝደፋፈ ኣራእያ ብሓቂ ዘተሓሳስብ እዩ ድሕሪ ምባል መዓልታዊ ዳርጋ ገደብ ዘይብሎ ፕሮፓጋንዳ መንጻግ ኣህጉራዊ ሕግታት ከምኡ ድማ ካብ ሓቂ ዝረሓቐ ምኽላስ ታሪኽ ኢና ንርኢ ዘለና ብምባል እዚ ብኣሰካፊ መንገዲ ይዝርጋሕ ከም ዘሎን ገሊጹ እዚ ኩሉ ከዓ ንዘይ ሕጋውን ነቲ ዞባ ድማ ናብ ዘይምርግጋእ ንኸምርሖ ዝኽእል ስጉምታት ሕጋውነት ንምልባስ ዝግበር ዘሎ ብምባል ብዛዕባ እቲ ብወገን ኢትዮጵያ ዝርጋሕ ዘሎ ሰፊሕ ፕሮፓጋንዳ ግሕስ ክንዲ ትስተር ትግተር ብምባል ገሊጽዎ ዘሎ። ከም ዝፍለጥ ኣብዚ እዋን ኣብ መንጎ ኤርትራን ኢትዮጵያን ዘሎ ዝምድና ናብቲ ዝተሓተ ደረጃኡ በፂሑ ዘሎ ኮይኑ ብወገን ኢትዮጵያ ከዓ ብፍላይ ድማ ብወገን ማዕከናት ዜና ከምኡ ድማ ምስ መንግስቲ ቅርበት ዘለዎም በርከት ዝበሉ ዜጋታት እቲ ሃገር ኣብ ማሕበራዊ ገጻት ኢንተርኔት ምስ ባሕሪ ብፍላይ ድማ ምስ ወደብ ዓሰብ ዝተሓዝ ዝተፈላለየ ኣሻቓሊ ዝኾነ ጽሑፋት እዩ ዝዝርጋሕ ዘሎ። ነዚ ከዓ ሕጂ ሚኒስተር ዜና ኤርትራ የማነ ገብረ መስቀል ነቲ ክውሰድ ዝድለ ዘሎ ዘይሕጋዊ ከምኡ ድማ ነቲ ዞባ ናብ ዘይምርግጋእ ከምርሕ ዝኽእል ስጉምቲ ሕጋውነት ንምልባስ ዝግበር ዘሎ ይክብል ገሊጽዎ ዝርከብ። መንጎ አሜሪካን ዩክሬንን ዝመጽ ሰሞን ኣብ ሳዑዲ ዓረብ ዘርብ ክካየድ ምዃኑ ፕሬዝዳንት ዩክሬን ቮሎዲሚር ዘለንስኪ ኣፍሊጡ። እቲ ቅድሚ ሒደት መዓልታት ምስ ትራምፕ ብቆይቁን ክትዕን ዝተፈላለየ ፕሬዝዳንት ትርጉም ዘለዎ ዘርብ ክኸውን ተስፋ ከም ዘለዎ ገሊጹ ኣሎ። ዘለንስኪ ኣብቲ ዞባ ዝርከብ እኳ እንተኾነ ኣብቲ ዘርብ ግን ክሳተፍ ከም ዘይኮነ ተሓቢሩሎ። ዩክሬን ኣብ ቁልጥፍን ቀጻልን ሰላም ንምብጻሕ ትሰርሕ ከም ዘላ እውን ሓቢሩ። ፍሉይ ልኡኽ ፕሬዝዳንት ዶናልድ ትራምፕ ዝኾነ ስቲቭ ዊትኮፍ እቲ ንኣሜሪካ ዝውክል ጉጅለ ንኩናት ሩስያን ዩክሬንን ደው
ንምቕባል ኣብ ዝሕግዝ እማመ ሰላም ክዛተ ከም ዝደለ ኣመልኪቱ ዝሓለፈ ዓርቢ ዘለንስኪን ትራምፕን ኣብ ጻዕዳ ገዛ ናብ ምፍጣጥ ኣትዮም ምንባሮም ዝዝከር ኮይኑ ትራምፕ ንዘለንስኪ ነቲ ውግእ ደው ከብሎ ድሉው ከም ዘይኮነ ገሊጹ ነይሩ እዩ። ነቲ ኣብ መንጎኦም ዝተፈጥረ ወጥሪ ስዒቡ ከዓ ኣሜሪካ ንዩክሬን ወተሃደራዊ ሓገዛት ምቕራብን ስልያዊ ሓበሬታ ምሃብን ደው ከተብሎ ምውሳና ይፍለጥ። ዘለንስኪ በቲ ዘጋጠመ ፍጻመ ከም ዝሓዘነ ብምግላጽ ምስታ ዝዓበየት ወተሃደራዊት ሓገዛት እትቐርበሎም ሃገር ዘለዎም ርክብ ንምጽጋን ይጽዕር እዩ ዘሎ። ፍሉይ ልኡኽ ዶናልድ ትራምፕ ዝኾነ ስቲቭ ዊትኮፍ ፕሬዚደንት ሃገሩ ካብ ዘለንስኪ ይቕሬታን ስምዒት ምስጋናን ዝሓዘ ደብዳቤ ከም ዝበጽሖ ብሓሙስ ገሊጹ እዩ። ምስ ዩክሬናውያን ዘለና ነገራት ናብ ንቡር ክንመልሶም ኩሉ ድማ ክቕጽል ተስፋ ንገብር ክብል እውን እቲ ፍሉይ ልኡኽ ተዛሪቡ። ዘለንስኪ ቅድሚ ዝኾነ ይኹን ዝርብ ሰላም ሕድገታት ክገብር ካብ ኣሜሪካ ሓያል ጸቕጢ ዝግበረሉ ዘሎ ኮይኑ ንሱ ብወገኑ ንሃገሩ ጽኑዕ ውሕስነት ጸጥታ ክወሃባ ክደፍእ ጸኒሑ እዩ። ሩስያ ኣብ ለካቲት 2022 ኣብ ልዕሊ ዩክሬን ሙሉእ ወራር ድሕሪ ምጅማራ ኣብዚ ሕጂ እዋን ኣስታት 20 ሚእታዊት መሬት ዩክሬን ተቆጻጺራ እያ ዘላ። ባይቶ ሃገር እስራኤል ኣብታ ሃገር ዝርከቡ ሓተት ዕቑባ ናብ ዓዶም ዝርከብ ስርዓት ዝድግፉ እንድሕር ኮይኖም ናብ ሃገሮም ክጥረዙ ዘኽእል ዝቐረበ ቀዳማይ እማመ ሰሚዑ ኣጽዲቑ ክብላ ማዕከናት ዜናታ ሃገር ሓቢረን። እቲ ኬኔሰት ተባሂሉ ዝጽዋዕ ባይቶ እስራኤል ብዝሓለፈ ወርሒ ንስርዓት ሃገሮም ዝድግፉ ኤርትራውያን ዝርከብዎም ሓተት ዕቑባ ናብ ሃገሮም ንምስጓግ ዝኽእል ንዝቐረበሉ እማመ ከም ዘጽደቐ ይፍለጥ እዩ። እቲ ብኣባል የማናዊ ክንፊ ፖለቲካ ዝኽተል ቤትኑ ዝበሃል ሰልፊ ዝኾነት ዩልያ ሚሊኖቭስኪ ኣብ ባይቶ ቀሪቡ ዝርዝራቱ ዝተሰምዐ እማመ 19 ደገፍ 8 ድማ ተቃውሞ ድምፂ ረኺቡ ይጸዲቑ። ነተወሳኺ ሚኢት ድማ ናብ ፍሉይ ኮሚቴ ባይቶ ተመሪሕሎ። በቲ እማመ መሰረት ሚኒስትሪ ውሽጣዊ ጉዳያት እታ ሃገር ካብ ፖሊስን ሰብ መዚ ኢሚግሬሽንን ንዝረኸቦ ጸብጻብ ምርኩስ ገይሩ ሓተት ዕቑባ ናይ ምስጓግ ስልጣን ክህልዎ እዩ። እቲ ዝቐረበ ሓሳብ ነቶም ብሓቂ ኣብ ሃገሮም ክወርዶም ካብ ዝኽእል ግፍዕን ገህሰትን ዝሃድሞ ስደተኛታት ካብቶም ክሳብ ሕጂ ንመንግስቲ ዓዶም ዝድግፉ ንምፍላይ ዝዓለመ እዩ። እቶም እቲ እማመ ዝደገፉ ኣባላት ባይቶ ኣብ ዝሓለፈ እዋናት ኣብ ተልኣቪቭ ኣብ መንጎ ደገፍትን ተቃወምትን ድሕሪ ዘጋጠመ ብዙሓት ዝሞቱሉን ዝቆሰሉን ተደጋጋሚ ግጭታት ምኽንያት ጠቒሶም ሞጊቶም ዘለዉ። ገለ ሓተት ዕቑባ ምስ መንግስቶም ምትእሳር ከም ዘለዎም እዚ ድማ ኣብ ሕቶ ዕቑባ ስደተኛታት ጥርጣረ ዝፈጥር ምዃኑ ተኸራኺሮም እውን ኣለዉ። ኣባል ባይቶ ዩልያ ሚሊኖቭስኪ እቲ እማመ ኣመልኪታ ኣብ ትዊተር ኣብ ዘርግሖቶ ጽሑፍ እቲ ስጉምቲ ኣብ ተደጋጋሚ ግጭት ኤርትራውያን ዝፍጠረሉ ከባቢ ደቡብ ተልኣቪቭ ጸጥታ ዘስፍን እዩ ክትብል ጽሒፋ ጸጥታን ሰላምን ነበርቲ ደቡብ ተልኣቪቭ ናብ ንቡር ንምምላስ ቀዳማይ ስጉምቲ ብምባል እውን መበገሲ ናይቲ እማመ እንታይ ምዃኑ ኣሚታላ። እስራኤል ካብ ሃገሮም ሃዲሞም ንዝመጽዋ ስደተኛታት ዕቑባን ሓለዋን ክትህብ ሓላፍነት ከም ዘለዋ ዝጠቀስ እቲ እማመ እቶም ስግኣት ዘይብሎም ግን እቲ ዕድል ክወሃቦም የብሉን እዩ ዝብል። እዚ ከምዚ ኢሉ እንከሎ ድማ ትካል እታ ነዚ እማመ ኣቕሪባ ዘላ ዩልያ ሚሊኖቭስኪ ድማ እዚ ሕግዚ ንሃገር እስራኤል መዕቆቢ ደገፍቲ ናይቲ ጨኮንትን ምልካውያንን ስርዓታት ከይትኸውን ንምክልኻል ንረብሓታት ጸጥታ ሃገር ምውሓስን ዝዓለመ እዩ ተባሂሉ ተግባራዊ ንምግባር ኣብ መስርሕ ዝርከብ ኢላቶ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።